لومي ناتسمع زركب محزني زخون حبريتا كاب جرمن رئيسا عدن قوالن سدتنياتات إيرترا كاب جرمن ناب إيرترا أبزي حزي ساعات حقزنا الناولو ناب حزبي دم إنا نوعو دمصم إنا سمعو زركو سدرا أبزي حز اوان كل سب إن حزن اللوم يركب زوم سبات زيوم دما أبزي حلف مالتوون كدمي سلست سومن إيرتراويت عدو مسقوالات أفيات بحيلات إنه إيلو دما مويتا كمسترخب زفلت يو بوليس جرمن كابزي بستبقسه متفا عدن قوالن عملكيتو نا ميديا عبز درقحو دحري ازيد ما بستفلالي محبرسه بستفلالي تقومان زي تفلالي تورطراتن عبيد قصر حقي بوليس جرمن وعيلوم كم زنبرو زفلت يو بوليس جرمن دما بزعباتي ريسا مرمرا اتناقيقو قدمي سلسته معالتي نتهم تورطرات استوهالو ناب حقي اقريو نساتهم زهو قالن كوم دما سدراون علشا جوميرو كم زنبرة زفلت يو لومي ناتسمع زركب دما بوليس جرمن كابتهم ترطرات توهايلوم نابير كسر بوليس جرمن زوعلو سلسته تطرطرتي بقتلت عدن قوالن زتتحزو لومي قال هيوم قالو زي انتاي يمسن نزبل نواخم كنبلنا سدرا ابزي حزي ساعات دما بوليس جرمن بخندي علشا زرخوم سدرا مواتيت ابزي حز اوان ريسا مسجريسينهم دمنا نوعو نوعتهم اناكافلو يركو نايزيوم حبريتاون نواخم كنبلنا بوليس جرمن لومي أولعلي سدتنياتات إيرترا سقمتي وسيدو بتي منقس جرمون حدش حقين سدتنياتات عملكيتو لومي علاوي زقورو كابزي تبقس دما بزحات سدتنياتات إيرترا بزقورو سلماو سلفي بوليس جرمن أولعلي زوم سلماوي سلفي زوصو بأبزحا إيرتراوان سدتنياتات زركوهم سقمتي وسيدو إنا تبهاليو بحفشا أب جرمن لوم علت إنا تسمع زركبن كومدما بزعباتي ريسا عدن قوالن إيرتراوان سدتنياتات كاب جرمن ناب إيرترا إنا تبهال زلن زرزرو نواخم كنبلن خون سلام تناون ايرسعنان نزي چانل نازي حدش تزخونكم سابسكرايب ناولكم اوالاتنا دما لايك شير ناولكم مدبنا نمكفال حاويركم ناصنحو مباركس اتي لومي إنا تسمع زركب محزني زخون حبريتا كاب جرمن اتي قدمي سلسته سومن كل سب مزاررو زعبا قداي فطيرو زنبره مالتون فلما مدفع دهاي عدن قوالن إيرتراوان سدتنياتات بعلت 16 أبريل إذا قوال سلاساي حد عدم ولاديت نبسراح أي مصتن تباهيلا اتا قوال 10 عامت ولادون نبتبرتيت أي مصتن تباهيلا بوليس جرمن ازي حبريتا زي تقبلو نأستات خلت سومن بمشتر ان علش دحري مصنا حتي بعرسو زغورو زنبره علشا وصيتاوي كون سلازي خاله ازن مدفع عدن قوالن إيرتراوان أمولكيت دما بستفلالي محاوراو ميديا نخزرقحان استفلالي حبريتا نخركبن دما قدمي كل تسومن فقط فيو كم زنبرا زفلت ايو كابزي بستبقس دما كم نبيل دزولو عبيتي معخنا زينا جرمن نتا مدفع عدن قوالن أمولكيتو ناتقلس دحري مصنح ازاسب زي ادما بزحزن مولكيعو تفيا ناتوهالت بستفلالي سبات دما عدي انجليز خيدا كتخون تخليا بتي ابزي حز ساعات منقس جرمن زوصو زل حقي بزحات إيرتراوان سدتنياتات دما كاب جرمن ناب عدي انجليز انهادمو سلازركو إذا إيرتراويت عدو مس قوالا مالتون كاب جرمن ناب عدي انجليز خيدا كتخون تخليا اناتباهل استفلالي ترطاري اناتخايده زنبره انتخون بتي قدمي كل تسومن استصاري حبريتا جن نايزي قلواطو خوين ايو ترخيو مالتيو اتا إيرتراويت عدو مس قوالا نبزح زولو عامتات مالتون اب جرمن استغمتت انتخون كتما برلين مسطم افتي كبابي زنورو جرمن زيغنت زلومن تلما ميدان بزح نجر دما مسوم تحلف كم زنبرات زفلتيو نجر جن ازا سبزيا بوليس جرمن بتي زغورو ويدما نا ميديا كزرغا دحري مغوار اب كتما برلينጫፍ እታ ከተማ ጥቃ ባሕሪ እቲ ሬሳ ከም ዝተረኸበ እዚ ሬሳ ድማ ክልተ ሬሳ ኣብ ዕጹው ገዛ ከም ዝተረኸበ እዩ ፖሊስ ጀርመን እናገለጸ ነይሩ ድሕሪ እዚ ድማ ፖሊስ ጀርመን ከም ዝፍለጥ ናብ ምርመራ ክፍሊ ከም ዘምርሐ እቲ ምርመራ ውጽኢት ድማ እተን ጠፍየን ዝተባሃላ ኣደን ጓል
ጓልን ኮይነን ተረኺበን እዚ ምሕዘኒ ዝኾነ ፍጻመ ድማ ንኹሉ ስደተኛ ኤርትራዊ ደም እናንውዐ ዝነበረ መስካሕክሒ ዝኾነ ፍጻመ እዩ። ፖሊስ ጀርመን ድሕሪ እዚ እምበኣርከስ ጥርጥራቱ እውን ሒዙ ሰለስተ ተጠርጠርቲ ናብ ኢድ ቁፅሪ ፖሊስ ጀርመን ኣውዒሉ ነይሩ። ካብዚ ብዝተበገሰ ድማ እቲ ሬሳ እውን ዳግም ምርመራ ንኽግበረሉ ሓበሬታ ኣመሓላሊፉ ከም ዝነበረ ድሕሪ እዚ ድማ ዳግም እቲ ውፅኢት ኣስከሬን ምርመራን እቶም ጥርጥራት ዝሃብዎ ቃልን ናብ ህዝቢ ከቃልዕ ተባሂሉ ተፅቢት እናተገበረሉ ዝነበረ ኣብ መንጎ እዚ ድማ ስድራ እውን ኣለሻ ጀሚሩ ከም ዝነበረ ስድራ እታ መዋቲት ድማ ናብ ሕጊ ቀሪቦም ነቶም ዝተጠርጠሩ ሰባት እውን ተወሳኺ ክሴታን ክትትልን ንኽገብሩሎም እቲ ሬሳ እውን ንኽርከቡ መፀዋዕታ ኣቕሪቡ ከም ዝነበረ ዝፍለጥ እዩ። ሎሚ እናተሰምዐ ዝርከብ ዘሎ ካብዚ ብዝተበገሰ ምሕዘኒ ሓበሬታ ድማ ስድራ እታ ኣዶ ምስ ጓላ ሞይታ ዝተረኸበት ወይ ድማ ቅትለት ዝተፈጸማ ሎም ዕለት ተረኺቦም እቲ ሬሳ ድማ ካብ ጀርመን ናብ ሃገሮም ንኸስግሩ ኣብዚ ሕዚ እዋን ድማ መስገሪ ዝኾን ገንዘብ ስኢኖም ሕዚ እውን እንተኾነ ዳግም ሓዘን ኮይንዎም እዩ ዝርከብ ማለት እዩ። ምክንያቱ ካብ ጀርመን ናብ ዓዱ ከም ዝመፅእ እቲ ኣስከሬን ኩሉ ሕግታት ከም ዘማልኡ ነገር ግን ድማ ናይ እዚ መኽፈሊ ገንዘብ ከም ዝሰኣኑ እዮም እዞም ሰባት እዚኦም ዳግም ደም እናነውዑ ድምፆም ናብ ህዝቢ እናመሓላለፉ ዝርከቡ ማለት እዩ። ክቡራት ሰማዕትና ባርከስ ፖሊስ ጀርመን ሎሚ ነዚ ኣመልኪቱ ናይ መጠናቐቂሉ ዝሃቦ ቃል ድማ እቶም ብጥርጣሬ ተዋሂሎም ናብ ሕጊ ቀሪቦም ዝነበሩ ሰባት ፈለማ ብውሓስ ፈቲሕዎም ከም ዝነበረ ዝፍለጥ እዩ። ጽንሕ ኢሉ እውን ዳግም ናብቲ ቤት ማእሰርቲ ከም ዘእተዎም ሎሚ እቶም ጥርጥራት ተዋሂሎም ዝተሓዙ ሰባት ዝሃብዎ ቃል ግን ንኹሉ ሰብ ብዘገርምን ብዘደምምን እሞ ድማ ዘይእመን ሓሳብ እዮም ሂቦም ዘለው ማለት እዩ። እቶም ፖሊስ ጀርመን ብቅትለት ኣደን ጓልን ተጠርጢሮም ኣብ ኢድ ቁፅሪ ፖሊስ ጀርመን ውዒሎም እናተመርመሩ ዛጊድ እስካብ ዝዓለት እዚኣ ዝጸንሑ ሰለስተ ውልቀ ሰባት ሎም ዕለት ዝሃብዎ ቃል ግን እታ ሰበይቲ እዚኣ ምስ ጓላ ማለት እውን ፈለማ ነታ ጓላ ቀቲላታ ድሕሪኡ ድማ ዓርሳ ከተጥፍእ እናተጋዳገደት እናሃለይት እያ። ኣብዚ እዋን እዚ ኣርኪብና ሂወታ ክነድሕን ዝፈተና ነገር ግን እዛ ሰብ እዚኣ ሂወታ ክተርፍ ኣይከኣለትን ጽንሕ ኢላ ድማ ሂወታ ሓሊፋ ዝብል መልእኽቲ እዮም ኣመሓላሊፎም ዘለው ማለት እዩ። ብሓፈሻ እቶም ተጠርጢሮም ዝነበሩ ሰባት ዝሃብዎ ቃላት እታ ኣዶ ምስ ጓላ ቅትለት ተፈጺምላ እናተባህለ ብዝተፈላለየ ማሕበራዊ ሚድያ እናተዘርግሕላ ዝርከብ ፈለማ ነታ ጓላ እንታይ ከም ዝገበረት ከም ዝቀተለታ ጽንሕ ኢላ እውን ዓርሳ ከም ዘጥፍአት ነገር ግን ዓርሳ ክተጥፍእ ኣብ ዝሓሰበትሉ ንሕና ኣብቲ ቀረባ ነርና ናብኡ ኣብ ዘምራሕናሉ ነገር ግን ናይ እዛ ሰበይቲ ሂወት ክነተርፍ ኣይከኣልናን ስለዚ ድማ ዓርሳን ጓላን ብዓርሳ ከም ዘጥፍአት እዩ ሓበሬታ ሂቦም ዘለው ማለት እዩ። እዚ ክንደያናይ ተኣማንነቱ ንዝብል ነቲ ውፅኢት ኣስከሬን ምርመራ እውን ዳግም ብዝተፈላለዩ ምሁራት እናተሓሰበሉን እናተመርመረን ይርከብ። ኣብዚ ሕዚ እዋን ግን እቶም ሬሳ ዝተቀበሉ ስድራ ግን እቲ ሬሳ ናብ ሃገሮም መውፅኢ ስኢኖም ኣብዚ ሕዚ እዋን ሓግዙና እናበሉ እዮም ዝርከቡ። ተወሳኺ ሓበሬታ ካብ ጀርመን ድማ መንግስቲ ጀርመን ሕዚ እውን እንተኾነ ኣንጻር እቶም ኣብ ጀርመን ዝርከቡ ስደተኛታት ዘውፅኦ ሕጊ ኣለው። እዚ ድማ ነቶም ኣብዚ ሕዚ እዋን ናብ ጀርመን ንኽኣቱ እናተሸዋሸው ዝርከቡ ሓደስቲ ስደተኛታት እውን ዝምልከት እንትኸውን ፖሊስ ጀርመን ምስታ ናይታ ሃገር ኢኮኖሚ ብምትሓስ ናብ ሃገሩ ዝኣቱ ስደተኛ ከም ዘየለን ከምኡ ድማ ከም ዘይቀበልን ካብዚ ብተወሳኺ ነቲ ኣብ ውሽጢ ጀርመን ተቐማጢ ዝኾነ ብኣብዝሓ ድማ ስደተኛ ኤርትራ ኣብዚ ሕዚ እዋን ንዕኡ ዝግበር ሓገዝ ይኹን ረዳእታ ወይ ድማ ድጋፍ ጠጠው ንኽብልን ዝተፈላለዩ ነባር ዓቕሚ ዘለዎም ስደተኛታት እውን ካብ ጀርመን ወፂኦም ናብ ዓዶም ንክኸዱ እዩ ሓበሬታ እናመሓላለፈ ዘሎ። ነዚ ኣመልኪቱ ድማ ልዕሊ 460,000 ድርጅታት ኣብ ጀርመን ከም ዝተዓፀው ካብዚ ተበጊሱ ድማ ብዙሓት ናይ ጀርመን ዘይግነት ዘለዎም ኮታስ ኣፍታ ሃገር ዝነብሩ ሰብ ሃገር ዝኾኑ ስራሕ ስኢኖም እናተጨናነቁን ኢኮኖሚ ወሪዱ ዝበሎ መንግስቲ ጀርመን ኣብዚ ሕዚ ሰዓት እምበኣርከስ ሓደስቲ ስደተኛታት እውን ከም ዘይቀበል ካብዚ ብተወሳኺ እቶም ኣብ ጀርመን ዝነብሩ እውን ናብ ሃገሮም ተመሊሶም ንክኸዱ እዩ ሎሚ ዕላዊ ዝኾነ ሕጊ ኣውፂኡ ዘሎ። ነዚ ሕጊ እዚ ዝቃወሙ ድማ ኣብ ዝተፈላለየ መዕቀዊ ዝርከቡ ስደተኛታት ብኣብዝሓ ድማ ኤርትራን ኢትዮጵያን እቲ መንግስቲ ጀርመን ዘውፅኦ ሕጊ ንምቁዋም ተባሂሉ ሰላማዊ ሰልፊ ኣብ ዝወፅሉ እምበኣርከስ ኣብ ልዕሊ
ናይቶም ሰላማዊ ሰልፊ ወፂኦም ዝነበሩ ስደተኛታት ኤርትራ ከቢድ ዝኾነ ስጉምቲ ተወሲዱን ተመሓላሊፉን ብዙሓት ሰባት ድማ ከም ዝተጎድኡ እዩ ሓበሬታ እናወፀ ዝርከብ። መንግስቲ ጀርመን ከም እንብለኩም ስፍሕ ዝበለ መግለፂ ድሕሪ መሃብን አንጻር እቶም ስደተኛታት ዝኾነ መግለፂ ድሕሪ መውፃእን እቶም ስደተኛታት ብዝገበርዎ ሰላማዊ ሰልፊ ድማ ፖሊስ ጀርመን ኣብ ልዕሊኡ ከቢድ ዝኾነ ስጉምትን ማህረምትን ከም ዘብፅሕሎም እዩ ሓበሬታ እናወፀ ዝርከብ ዘሎ። ብሓፈሻ ኣብ ጀርመን ዝርከቡ ስደተኛታት ኣብዚ ሕዚ እዋን ኣብ ጭንቅን ጽበትን ከም ዘለው ዝተፈላለዩ ስደተኛታት ብኣብዝሓ ድማ ኤርትራ ብዙሕ ማህረውትን መጭወይትን ከምኡ ድማ ምዝራፍ ንብረቶምን ከም ዝበፅሖም ዘሎ እዩ ሓበሬታ እናወፀ ዝርከብ ዘሎ። ባርከስ ሎሚ ዝወናዮም ዝርዝር ሓበሬታና ነዚኦም ይመስል ነይሮም። እስካብ መወዳእታ ሓቢርኩምና ፀናሕኩም ካብ ልቢ እናመስገና ኣብ ዝቕፅል መደባትና እስካብ ንራኸብ ሰላም ሰናይ ጻንሕቲ ይጎረልኩም። ሰላምታ ይናኹም።